ዕዙዝ ሰላምታና ካብዚ ካብ ስቱድዮ ኢቲቪ ተቐበሉ ክቡራት ተኸታተልቲ። እዚ እሂን ምሂን እዩ። እሂን ምሂን ኩሉ ግዜ በዚ ሰዓት ናባኹም ዘብል መደብ እዩ። ዝተፈላለዩ ኣጀንዳታት እንዳሓዘ ሎሚ እውን ሓደ ጋሻ ኣብ ስቱድዮ ሒዙ ተረኺቡ ኣሎ። ጋሻና ታፈረ ሕሉፍ እዩ። ታፈረ ሕሉፍ ኢንጂነር እዩ፣ ከምኡ እውን ፖለቲካዊ ትንታነ ዝህብ በዓል ሞያ እዩ። ዝተፈላለዩ ዛዕባታት እናልዓልና ምስኡ ዕላል ክንገብር ኢና፣ ሰናይ ፃንሒት ንክኾነልኩም ዝምነ ኣነ ጌታቸው ኣለሙ እዩ። ምሳና ፅንሑ። እንኳዕ ደሓን መጻኻ። እንኳዕ ደሕና ጸናሕኩም። ስለ ዝጋበዝኩምኒ ብጣዕሚ እየ ዳመስግን። ታንክ ዩ። የቐኔለይ። እሞ ከም መእተዊ ኢልና ዝሓሰብናዮ፣ ኮሚሽን ሃገራዊ ምኽክር ኣብ ዝሓለፉ 4 ዓመታት ኣብ መላእ ኢትዮጵያ ዝነበሩ ቅርሕንታት ወይ ዘይምስምማዓት ወይ ድማ እቲ ሓደ ምስቲ ሓደ ወይ ኣብዚ ዓዲ ኣለዉ ካብ ዝበሃሉ ነገራት እቲ ሓደ ዝደልዮም እቲ ሓደ ዘይደልዮም ወይ ድማ ዝጸልኦም ዓይነት ዝበሃሉ ነገራት ንምትዕራቕ ብዝመስል መልክዑ ብባይቶ ወከልቲ ህዝቢ ተጣይሹ ናብ ስራሕ ካብ ዝኣቱ 4 ዓመታት ሓሊፎም፣ ሕዚ ኣብ ናይ መወዳእታ እዋን እዩ ዝርከብ ዘሎና። ንስኻ ብፍላይ ድማ ተሳቲፍካ እውን ስለ ዝኾንካ ከም ተሳታፊን ዝሓለፉ 4 ዓመታት ዝኸዶም ከይዲ ብቐረባ ይከታተል ከም ዝነበረ ኣካልን ከመይ ኢኻ ትግምግሞም? ብጣዕሚ ጽቡቕ። እቲ ምክክር ታሪኻዊ፣ ብጣዕሚ ታሪኻዊ ዝበሃል ኦልሞስት ብ50 60 ዓመታት ውሽጢ ዝተፈጠረ፣ ምናልባት ብዮንድ ዝተፈጠረ ታሪኻዊ፣ እዚ ትውልድ ላሰርሑ ድንሆ ብጣዕሚ ዓብዪ ጉዳይ እዩ። እቲ ውጣ ውረድ ብጣዕሚ ሰፊሕ እዩ፣ ብጣዕሚ ኮምፕሌክስ እዩ። እንግዲህ ፍሉጥ እዩ ባይ ዘ ወይ እቲ ንኣትና ፖለቲካ ሓዱ ሓዱ ዝተሓላለኸ ስለ ዝኾነ፣ ሶ ደይድፈሩ ነገራት፣ ደይድፈሩ ሓሳባት፣ ደይድፈሩ ፍልልያት ምግላፅ ትጀመረሉ እዩ። እዚ ዓብዪ ነገር እዩ ባይ ዘ ወይ፣ ታሪኻዊ ኤንድ ናዚ ትውልድ እዚ እቲ ዓብዪ ታሪክ ዝበሃል ሓደማ እሱ እዩ። ኣብ 50 60 ዓመት ኸይድና ርእናዮ ኩላይ ማለት እዩ። እንግዲህ ኣብ ኣጀንዳ ምፍላይ ዝነበረ ብጣዕሚ ዓብዪ እንትን ነብሩ። ድሓር ኣብቲ ፕሮሰስ ኦልሬዲ በተለይ ኣብቲ ኣጀንዳ ምፍላይ ብደንብ ተሳተፍኩሉ ስለ ዝኾነ ብጣዕሚ ካብድ እዩ ነብሩ። ዋትኤቨር ግን ሕዚ ጽቡቕ መንገዲ ለሓዘ፣ ደይድፈሩ ሓሳባት ላትልዓሉ፣ እቶም ደይድፈሩ ሓሳባት ኩሎም ኣትሊስት ናብ ዝኾነ ፍሬምወርክ ላመፁ፣ እዚ ሕዚ ፕሮሰስ እዩ። እዚ ፕሮሰስ እዚ ማለት ሳስቴኔብል ዝኾነ ስርዓት ኣብ ምህናፅ እዩ። ንኩሉ ማእኸል ድገበረ፣ ንሓባር መሰረት ድሓዘ፣ ናይ ሓባር እሴታት ኣብ ማእኸል ድገበረ እዩ። ሶ this is ታሪኻዊ፣ ብጣዕሚ ጽቡቕ እዩ። ግን እቲ ውጣ ውረዱ ግን ግልፂ እዩ። ሕዚ ስሙዝ ያኾነ እዩ ባይ ዘ ወይ፣ ብዙሕ እቶም ሓሳባት ኩሎም ስለ ተልዓሉ ስሙዝ ላኾኑ ናብ ሓደ ላመፀ ፕሮሰስ እንሆ ውፅኢት ነው። እቲ ፕሮሰስ ብጣዕሚ ኢምፖርታንት እዩ ኣዝ ምስቲ ውፅኢት ማለት እዩ። ሕዚ ኣብ ፕሮሰስ እኒና፣ ውፅኢቱ እንግዲህ ጽቡቕ ከም ዝኾን ምንም ዳጠራጠር ነገር የብሉ። ኦኬ፣ ሕዚ ኣመራርሓታት ህወሓት ኣይተሳተፍናን፣ ንሕና ክንሳተፍ ነይርና ይብሉ። ብኣንጻሩ ከዓ ካልኦት ፖለቲካዊ ፓርትታት ድማ ተሳተፍቲ ኣለዉ እዮም። ህወሓት ብፖለቲካዊ ፓርቲ ተሪእናዮ እውን ካብ ቦርድ መረፃ ኣፍልጦ ኣይተዋሃበን ወይ ድማ እቲ ኣፍልጦኡ ተላዒሉ እዩ። እቲ ክወሃብ ተዋሂቡ እውን ወሲዱ ኣይቅበሎን እየ፣ እዚ ቅቡል ኣይገብሮን እየ ኢሉ ኢና። ሶ ሕጋዊ ፓርቲ ኣይኮነን። ሕጋዊ ዝኾንና ፓርትታት ናይታ ዓዲ ወይ ናይታ ሃገር ቦርድ መረፃ ኣፍልጦ ዝሃበና እናተሳተፍና ኢና ይብሉ። ካልኦት እውን ፀቕጢ ፈጠርቲ ሰባት፣ ጋዜጠኛታት፣ ካልኦት እውን ፖለቲከኛታት ናይ ኣብ ውሽጢ ዓድን ወፃእን ኮይኖም ተጋሩ ግን ይሳተፉ ኣለውና። ሶ እዚ ከመይ ኢኻ ትሪኦ ብሓፈሻ? ናይ ትግራይ ተሳትፎ ብጣዕሚ ሰፊሕ እዩ። ምንም እኮ ጥርጥር የብሉ። ሓደ ብተፈላለየ መልክዕ ስለ ዝኾነ ማለት እዩ። ብተጽዕኖ ፈጠርቲ፣ ብተፈለጥቲ፣ ብዞም ሶሻል ሲቪክ ማሕበራት፣ እወ፣ ብኢንዲቪጁዋልስ፣ ኢንዲቪጁዋል ኦልሬዲ ተፈላለየ እንትን ኣብኡ ዝነበሩ፣ በተለይ ምስ ጌታቸው ምስ መጸ ምስኡ ድመጹ ብዙሓት እነዩ። ካብኡ ካብ መቐለ ካብ ትግራይ ድመጹ ብዙሓት እነዩ። እንደውም ብጣዕሚ ብዙሕ እዩ። ኦልሞስት 200፣ 270 ካብኡ ንላዕሊ ተሳተፊ እዩ እንሆ። ሕዚ እዚ ተሳተፍቲ እቲ ሓሳብ ሪፕረዘንት ምዃኑ ምንም ዳጠራጠር ነገር የብሉ። ግን ናይ ህወሓት ምስታፍ ግን ኦልሬዲ ጥቕሚ ለይ የብሉ። ባይዘ ተሳተፈ ወይ ተሳተፈስ እንታይ እዩ ተጥቕሙ? ቢኮዝ እሶም ኦልሬዲ ደይልወጥ፣ ፍጹም ደይልወጥ፣ ኣብ ሓደ መስመር ፓዝ ዲፐንደንት ድኾነ ኤፒስቲሚክ ክሎዠር ማለት ብፍልጠት ባዕሉ ድዓፀየ ማለት እዩ። ፍልጠት ዕፅዋ ዘለዎ በቃ ምስ ኮሚኒኬት ምግባር ደይኽእል እዩ። ሕዚ መፁስ ሓድስ ነገር ክቕበል ኣይኽእል እዩ። ካብኡ ድመሃብኻዮ በቃ እታ መስመር ትፍሉጥ እያ። ሶ እሶም ተሳተፉ፣ TPLF ተሳተፈ ኣይተሳተፈ 100 ፐርሰንት ለውጢ የብሉይ። ነገር ግን እቶም ደለይቲ ለውጢ፣ እቶም ፍሌክሲብል ኣይድያ እንህዎም፣ እቶም ድማ ሕብረተሰብ ዝጭንቁ ኣካላት ብሓደ መንገዲ or in the other ኦልሬዲ ተሳትፎም እዮም። ኦኬ፣ እሺ፣ ተስፋ ንውፅኢት ነቲ ሃገራዊ ምኽክር ከመይ ኢኻ ትዕዘቦ? ብፍላይ ብኮሚሽን ሃገራዊ ምኽክር ዝግበር ዘሎ መስርሕ ንዘላቒ ፖለቲካዊ ማሕበራዊ ጉዳያት ኢትዮጵያ ብትኽክል መፍትሒ ከምፅእ ኢልካ ዲኻ ትሓስብ? ንስኻ ድማ ምስቲ ኣብቲ ኣካል ናይ ተሳትፎ እውን ኮንካ ስለ ዝነበርካ ማለት እዩ። እና ምስቲ ኣካይድኡ ብሓፈሻ ሕዚ ዝኸዶ እና ትፅቢት ትገብሮ ንስኻ እውን? እቲ ትፅቢት ኣነ ጥራሕ ተይኮነስ መብዛሕትኡ ይሄ እቲ ኣናሊቲካል ኣተሓሳስባ ድነህዎ ሰብ ኩሉ ምርኣይ ይኽእል እዩ። ምክንያቱም እቶም ሓሳባት ኢኻ ትርእዮ። ሓደ ሃብ ነገርካ ውፅኢት እንሆ፣ ፕሮሰስ እንሆ። ሃምዚ ዓይነት ኮምፕሌክስ ዝኾነ፣ ሓዱ ካልኡ ዝተሓላለኸ ጉዳያት ዳብ ምኽኽር ታምፅእ ኣለኻ፣ ዕንቅፋቱ ብጣዕሚ ብዙሕ እዩ። ብጣዕሚ እዩ ዳፍርሕ። ባይ ዘ ወይ እቶም ሓሳባት ትለዓሉ፣ እቲ ሓደ ማ ብቁጥዐ ይለዓል፣ እቲ ምናምን። ግን እዚ ኩሉ ሓልፉስ ሕዚ ስሙዝ ኣብ ዝኾነ መንገዲ እዩ ጀሚሩ እንሆ ማለት እዩ። ብጣዕሚ ዓበይቲ ሕዚ ኣንቀጽ 37 ክለዓል ሃም ድነዎ ኩሉ ሓሳብ እዚ በቃ ዲድፈር እዩ። ባይ ዘ ወይ ኣንቀጽ 39 ማለት ፍሉጥ እዩ ናይ ምንታይ ውፅኢት ሃም ዝኾነ። ሶ ዋትኤቨር ደይድፈሩ ሓሳባት ዝበሃሉ ካብ ባንዲራ ጀምሩ፣ ካብ ኢትዮጵያ ስም ጀምሩ፣ እዚ ሕዚ ድምሕሳብ ብጣዕሚ ከቢድ እዩ ወዶ። እዚ ኩሉ ሓሳባት ሃም ኣጀንዳ ትፈልዮም ኣብቲ ፕሮሰስ ሓልፎም ሕዚ ኔክስት ፌዝ ታይ ምስራሕ ሃም ዳድሊ ኣብኡ ኣብቲ ኦልሬዲ ኣብቲ ሕጊ ኣብቲ መሰረታዊ ለውጢ ኣብ ድግበረሉ እዮም ድመኻኸሩ ኣለዉ ማለት እዩ። ሕዚ ሶ እቲ ውፅኢት እንታይ ድኾን እንድሕር ብልና ግዜ ክነውሕ ክሓጭር ይኽእል፣ ግን ኣብ ና ኢትዮጵያ ሃገረ መንግስት ምስረታ ብጣዕሚ ዓብዪ ፋውንዴሽናል ዝኾነ ኢፌክት ወይ ከዓ ፅልዋ ይህሉ እዩ፣ ፖዚቲቭ ፅልዋ ማለት እዩ። እቲ ካይ ዋና ዓላምኡ እንታይ እዩ ማለት እዩ? እቲ እንታይ ዝበሃል ሳስቴኔብል ዝኾነ ስርዓት ኣብ ምህናፅ ኦልሞስት እቲ ናይ መጀመርያ ሌየር እዩ ሕዚ ላትነፀፈ ነው። ዕድለኛታት ለይና ባይ ዘ ወይ ሃም ትውልዲ ኣብዚ ምግናይና፣ ቢኮዝ እዚ ድነውሕ ዓመት ዳብ 100 ዓመት ምናምን ከይድኻ እታግነ እዩ። ኣብዚ ኩሉ እዝንስ ሃምዚ ዓይነት ኣይነበረይ ብሓቂ ማለት እዩ። ኢንቮልቭ ስለ ድገበርኩ ብኡለ ስለ ድሓለፍኩ በተለይ ኣብቲ ኣጀንዳ ልየታ ማለት እዩ ሃሙ እየ ተስፉ ብጣዕሚ ዓብዪ የብለ ይዳምን። ኦኬ፣ ፅቡቕ። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልቲ። ምስ ታፈረ ሕሉፍ እዋናዊ ዛዕባታት እናልዓልና እናዕለልና ኢና ንርከብ። ሕዚ እውን ምሳና ፅንሑ። ናብ ትግራይ ክንኣቱ ከለና ህወሓትን ህዝቢ ትግራይን ኢልና እስከ ንጀምር። ኣብ መጀመርያ ካብ 1967 ዓመተ ምህረት ህወሓት ወይ ኣብቲ ሽዑ እዋን ካሊእ ሽም እዩ ነይርዋ፣ ናብ በረኻ ክትወፅእ ከላ ኣንፃር ስርዓት ደርጊ ወፅአ እያ ትብል። 1967 የካቲት 11 እያ በረኻ ወፅያ፣ ብዕሊ ባዕላ ከም ትገልፆ ማለት እዩ። ኣብቲ ዓመት ንሱ መስከረም 2 1967 እዩ ደርጊ ንቀዳማዊ ሃይለ ስላሴ ወይ ስርዓት ናቶም ብዕልዋ መንግስቲ ድማ ናብኡ መፅዩና። ኣብ ውሽጢ 5 ወርሒ ከም ትሪኦ ሎሚ እኳ ኮይንካ ኩሉ ናይ ማሕበራዊ መራኸቢታት ሃልዮም እኳስ ሓበሬታ ክንድኡ ዝኣክል ደርጊ ናይ ብሓቂ ኣምባገነን ድዩ ወይ ኣይኮነን ወይ ዴሞክራሲያዊ ድዩ ዝብል ኣይፍለጥን፣ ግን ኣምባገነን ስለ ዝነበረ ንበረኻ ወፂና ዘብል ንሱ ኣብ ግምት ውሽጢ ኣቲኻ፣ ግን ፀኒሓ እውን ተጋድሎ ሓርነት ትግራይ፣ ካብኡ ከዓ እንደገና ህዝባዊ ወያነ ሓርነት ትግራይ ወይም ትግራይ ላይብሬሽን ፍሮንት ብዝብል እያ መፅያና። እቲ ኸይዳ እቲ ዝመፀቶ ኸይዲ ናይ 17 ብረታዊ ቃልሲ ሒዝካ ድሕሪ 83 ኣዲስ ኣበባ ምስ ኣተወት እውን ዝነበሩ ብመሪሕነት ህወሓት ትመርሖ ኢህወደግ እዩ ነይሩ፣ እዛ ዓዲ ይመርሓ ነይሩና። ስለዚ እቲ ሓደ እቲ ሽም፣ እቲ ናይ በረኻ ሽም ከም ዘሎ ሓርነት ትግራይ ዝብል ሒዝካ ምምፃእ፣ ትግራይ ካብ መን እያ ሓራ ትወፅእ ዝብል፣ ማለት ስርዓት ደርጊ ስርዓት እዩ ነይሩ እምበር፣ ማለተይስ ሓራ ዝበሃል፣ ሓራ ወፂኡ ዝበሃል መጀም መግዛእቲ ክህሉ ከሎ እዩ። ሓራ ብዘይ መግዛእቲ የለን። ትግራይ ናይ ኢትዮጵያ ኣካል ጥራሕ ዘይኮነትስ መሰረት ኢልና ክንገልፃ ንኽእል ኢና። እቶም ዓበይቲ ዝበሃሉ ታሪኻዊ ናይ ኢትዮጵያ ታሪኻዊ ቦታታትን ታሪኻዊ ኩነታት ኣብ ትግራይ እዮም ዘለዉ። ኩሎም ኢትዮጵያውያን ዝኾርዕሎም ብሓፈሻ ማለት እዩና። ስለዚ ካብ መን እዮም ሓራ ዘውፁ እቲ ሽም እሱ ዘይቀይርካ ክሳብ ዝሕዚ ሰዓት እዚ ምፅናሕ ባዕሉ እንታይ ማለት እዩ? ብፍላይ ኸ እቲ ፓርቲ ወይ እቲ ኣብቲ ናይ በረኻ እናሃለወ ዕጡቕ ፀኒሑ ከዓ ብፓርቲ ደረጃ ካብ ዝኸውን ንህዝቢ ትግራይ እንታይ ኣምፂሉ እንታይ ከስኢንዎ ኢልና ንርኣዮ እስኪ። ከመይ እዮም ምስ ህዝቢ ትግራይ ዘለዎ ርክብ? ብጣዕሚ ሰፊሕ እዩ። ባይ ዘ ወይ ሕዚ ዳልዕልካዮ ብጣዕሚ ብሓቂ ሰፊሕ እዩ። ኩሉ ንምጥቕላል እንትን ይኾን ይኽእል፣ ግን እተን ዋና ፒላር ድንብለን እንድሕር ስናይ ሓደ TPLF መጀመርያ ትምስረትሎ መዓዝ እዩ ትመስርቱ ድብል እዩ። ሓደ ድደርጊ ደይ ብትክክል ድደርጊ፣ ደርጊ ብዳውፅሖ ጭኮና ድኡ ድምምላስ ወይ ከዓ ድኡ ሪስፖንድ ድምግባር ትመስረተ ደዩ ድብል ብግልፂ ብቁፅሪ ምርኣይ ይከኣል እዩ። እንግዲህ ብታሕት ወይ ብካይ TPLF፣ ሕዚ TPLF እንብሎ ህዝባዊ ወያነ ማለት እዩ፣ 1967 እዩ ትመስረትና ሃሙ እዩ ባይ ትመሰረቱ። ነገር ግን ደርግ መዓዝ እዩ ትመስረተ? 1968 መስከረም 2 እዩ ባይ ዘ ወይ። ድሕሪ እዩ፣ ድሓሪ እዩ ማለት እዩ። ደርግ ድሓሪ እዩ ትመስረተ፣ TPLF ግን ቃድማ እያ ትመስረታ። ዘ ፖይንት እዚ ቅድሚኡ ደርግ ዳብ ኦልሬዲ ሪቮሉሽናይዝ ዝገብሩ እንትን ትመፅእ ኸ 5 ወርሒ እያ ገለ ሃምደብካያ ማለት እዩ። ኣብ ዊዝን 5 ወርሒ ሓሳብ ፈጥርኻ፣ እቲ ሓሳብ ዳብ ክሪቲካል ማስ ኣምፅኻ፣ ማሕበረሰብ ሙቭ ገብርኻ፣ ማኒፌስቶ ቃርፅኻ ተኣትያ ኣይከኣል እዩ። It's impossible by the way, except that ሕዚ AI ሳፖርት ዝኾነ ማይንድ እንድሕር ዘይኮነ ብሽዑ ስለ ደይከኣል ፕሮሰስ ስለ ይደሊ እዩ። ባይ ዘ ወይ ኣብ ውሽጥኻ ምስሊ ምፍጣር ነው እቲ ዳብ ትግል ድምኻድ። ሶ እቲ ድምንታይ እዩ ግን ሃምዚ ኮይኑ እንድሕርና መሰረቱ ካሊእ ስለ ዝኾነ እዩ። TPLF ወይ ካይ ህወሓት መስመር እያ። ባይ ዘ ወይ መስመር ይብልዋ፣ ፓዝ ዲፐንደንት ፖለቲክስ ፍሉጥ እዩ ኣብ ዓለም ምለ። ስለዚ እዚ ፓዝ ዲፐንደንት ፖለቲክስ እታ ፓዝ መሰረታ ካብ ካልእ ስለ ዝኾነት እዩ። ምስቲ ማሕበረሰብ እንድሕር ኮይና ብትክክል ምስ ደርጊ ምስቲ ነባራዊ ኩነታት ዝተሓዘ ስለ ዝኾነ ብደንብ ዲፋይን ምግባር ትኽእል ይከኣል ፀንሑ። ባይ ዘ ወይ ብደንብ ምርኣይ ይኽእሉ ነበሮም። ነገር ግን ኦልሬዲ ና ትግራይ ማሕበረሰብ ወይም ካይ ትግራይ ድንብሎ ብቫልዩ እንድሕር ገልፅናዮ፣ እቲ ማሕበረሰብ እቲ ከባቢ ብቫልዩ እንድሕር ገልፅናዮ ድኾነ ናይ ሓሳብ ድንበር እንህዶ ካብቲ ድንበር ወፃኢ እትመስረተ እዩ። እቲ ፓዝ ድንብሎ፣ እቲ ህወሓት ድብልዎ፣ እቲ መስመርና ድብልዎ ካብኡ ወፃኢ እትመስረተ ማለት እዩ። ሕዚ ምስ ደርጊ ኣይኮነይ፣ ደርጊ ብሄር የብሉ እዩ። ባይ ዘ ወይ ናይ ብሄር ጭቆና እኒሄና ብሎም እዮም ትልዕሎም። ናይ ብሄር ጭቆና ሰለስተ ምሳሌታት ኣልዕሉ፣ ሰለስቶም ሕሸት እዮም፣ 100% ማለት እዩ። ሕሸት እዮም። ኦልሬዲ ብተፈላለየ እንትን ብዝርዝር ናዮም ንፈልጥ፣ ምናልባት ግዜ ስለ ድወስድ እሱ ንሓልፍ። እንታይ እዮም እቶም ሰለስተ? እቶም ሰለስተ ሓደ ደቂቀ እስጢፋኖስ ንብል እዩ። ደቂቀ እስጢፋኖስ መን እዮም ምኻሰሞ? ናይ ኣክሱም መነኮሳት እዮም። ክንደይ ግዜ? ሰለስተ ግዜ እዩ። ኣብ ረብዓይ መን እዩ እቲ ሪስፖንድ ገብሩ ማለት እዩ? እቲ ሻዑ ዝፀንሐ ኣጼ። ግን እሱ ኣጼ ዘርዓ ያዕቆብ መሰለኒ፣ ኣጼ ዘርዓ ያዕቆብ ከዓ ኣለ ኣግድማዊ ናይ ኣክሱም ሰብ እዩ። ኣዱ ናይ ኣክሱም ሰብ እያ። ሶ እዚ ደይጋነ እዩ። ድሓር ከዓ ኣብ ኣጼ ሚኒሊክ ትመጽእ። ኣጼ ሚኒሊክ ሻዑ ዝነበረ እቲ ነባራዊ ኩነታት ምርኣይ ብጣዕሚ ኣድላይ እዩ። ንምሳሌ ስለ ኣጼ ሚኒሊክ እንድሕር ርኢኻ ብኣርባዕተ ብሰለስተ ሓይልታት፣ ኢንተርናሽናል ሓይልታት፣ which is ጣልያን ብደቡብ ብሰሜን ጣልያን፣ ፈረንሳይ ብምዕራብ ብጅቡቲ ማለት እዩ፣ እንግሊዝ ስቲል ብምዕራብ ኤንድ ብደቡብ። እዞም ኩሎም ካብ ሩዶልፍ ኩሉ እዚ ንኣትና ሃይቂ እንታይ ዝበሃል ደቡብ ንኣትና ኦልሬዲ ፍሉጥ ኣከባቢ እንሆ ይፈልጦ እዩ፣ እቲ ኦሞ ምና ኣብኡ ኩሉ ተሻግሮም እዮም ድቲ መንግስቲ ሕዞምዎ ነበሩ። ኣጼ ዮሃንስ ኻይ ፍሉጥ እዩ ዝነበሮ ሓይሊ ብጣዕሚ ሓያል እዩ። ባይ ዘ ወይ ኦልሬዲ the most powerful ዝበሃል እዩ። ሽዱሽተ ና ወፃኢ ዓድታት ድመለሰ እዩ። ሶ ኣብዚ ዝነበረ እንትን ክልተ ነገር ምድሓን ነው፣ ሓደ እቲ ዓዲ ካልኻይ ስልጣኑ ምልዓል ነው። ምዚ ዝተሓዘ እዩ። ምንም ምስ ትግራዋይነት ዳጋኒ ነገር የብሉ እዩ ማለት እዩ። እታ ሳልሳይ ኸ ኣጼ ሃይለ ስላሴ እያ። ንኣጼ ሃይለ ስላሴ እንግዲህ ትፈልጦ እቲ ወያኔ እዩ። እቲ ወያኔ መን እዩ? ቀዳማይ ወያነ ዝበሃል። ቀዳማይ ወያኔ፣ ቀዳማይ ዝበሃል የለ እዩ ባዚ ወያኔ። ምክንያቱ ካልእ ስለ ዝኾነ። ካልእ እዩ ማለት ካብ ሱር መሰረቱ ካልእ እዩ። ናራያ እዩ፣ ናራያ ኻይ ፍሉጥ እዩ። ህልመን ሃም ድኾን ይፈልጡ እዮም። ሃመይ ሃም ተዓፀፈ ይፍለጥ እዩ። ሶ ማዚ 1972 ይመስለኒ። 1972 ወያኔ ድብል እዚ እንደርታ ይዋ እንትኒ ስለ ድቕበልዎ ብሎም ወያኔ ድብል መን እዩ ና ሻዕብያ ወኪል ኣብ ድንህዎ እዮም እዛ እትዮማ ማለት እዩ። 1994 ኦር ሃሙ ማለት እዩ። ሕዚ ምናልባት ግዜ ይወስድ ብታ መስመር መጾም 1983 ይመጾም። ሕዚ እታ ግራንድ ፐርፐዝ እንታይ እያ ነብራ? እታ ግራንድ ፐርፐዝ ኦልሬዲ እታ መስመር ትበሃል እያ። እታ መስመር ማለት ምስቲ ና ትግራይ ህዝቢስ ኣብ ብሄራዊ ጭቆና ነብርዎ ትብል እያ ወዶ። እታ ብሄራዊ ጭቆና ልክዕ ዳብ ማእኸል ምስ ኣተዩ እታ መስመር ሃምድና፣ ነገር ግን ቢካዝ TPLF ትመስረተላ ብጣዕሚ ጸባብ ፕላትፎርም ስለ ዝኾነት ኣብ ዓዲ መጻ ኣብ ጠቕላላ ኣብ ኢትዮጵያ መጻ ትርጉማ ዜሮ እዩ ድኾን። ማለት ልክዕ ሃም ፒራሚድ እዩ። ፒራሚድ ሕዚ ታሕተይ ሰፊሕ እዩ፣ ላዕለይ ጸቢብ እዩ። ወዶ ምግልባጥ ማለት እዩ። እንትን ምኻድ ኣይኽእል እዩ። ስለዚ ድኡ ድምምቻይ እንታይ ይገብሮ? ኢህኣደግ ድበሃል ስታብሊሽ ገብሮም። ኣብቲ ኢህኣደግ ውሽጢ ናይ ባዕሎም እንትን ነብሮም። ኢን ዘ ፕሮሰስ እቶም ናይ ኢህኣደግ ኣካላት ናይ ባዕሎም ስር መሰረት ቫልዩ ስታብሊሽ ገብሮም፣ ምስ ህዝቦም ስታብሊሽ ገብሮም ማለት እዩ። ሶ ጥራሕ ቃርያ ማለት እታ መስመር ንብላ። ሕዚ ዳበይ ከይዳ? ዳብቲ ቅድሚ 1983 ዝነበረቶ ከይዳ። ቢፎር 51 ይርስ ኣብ ዝፀንሐቶ ተመልሳ ማለት እዩ። እታ መንገዳ መስመር ካብ ስትራቴጂክ ወፀኢ ስለ ዝኾነት፣ ካብ ህዝቢ ዘላቂ ጥቕሚ ምንም ግንኙነት ስለ ደይብላ፣ ሓንቲ እያ መንገዳ፣ ጦርነት እያ ማለት እዩ። ሕዚ TPLF ሕዚ ብምንም ተኣምር ካብ ብደይ ጦርነት ምንባር ኣይትኽእል እያ። እዚ ኢምፖሲብል። እንድሕር ካብ ጦርነት ትወፅእ ኮይና እታ መስመር ምቕያር ነዋ። እታ መስመር ምቕያር እንታይ ትኾን? ፍሌክሲብል ምዃን ነዋ። ፍሌክሲብል ማለት እቲ ኤፒስተሚክ ክሎዠር ዝበሃል፣ እቲ ና ፍልጠት፣ ና ኢንፎርሜሽን፣ ና ወፃኢ ነገር ዳ ውስጥ ኣእትኻ ናይ ምሕሳብ ነገር ክህሊ ማለት እዩ። ሽዑ እንታይ ትኾን? እታ መስመር ትበላሸ። እዚ ኩሉ ና TPLF ታሪኽ ጓሓፍ ኮይኑ ይድርበ ማለት እዩ። ስለዚ መስመር ሓንቲ እያ። እሳ ትቕፅል እንታይ ትገብር? እቲ ኩሉ ሕዚ ኣካባቢ እንታይ እኒሆ? ሓቂ እኒሆ ዶ? ከባቢ ነባራዊ ኩነታት እኒሆ ዶ? እቲ ነባራዊ ኩነታት ኩሉ ድዛ መስመር እዮም እንዳገልግሉ። ኣብ ድዚ መስመር እዮም ግብኣት ድኾኑ። ሃመይ እዮም ግብኣት ድኾኑ? ላተቀየረ ማለት እዩ። ታሪኽ እንድሕር ኮይኑ ታሪኽ ሃምደይሎ ትገብሩ ዲፋይን ይግበር። ባህሊ እንድሕር ሃልዩ እቲ ባህሊ ድታ መስመር ሃም ድጠቅም ገብሩ ይግበር። ንምሳሌ ስለ ምህላ ክነግረካ። ምህላ ማለት ኣብ ራያ ብጣዕሚ ፍሉጥ እዩ። ፍሉጥ ጥራሕ ተይኮነይስ ብኢትዮ ኤርትራ ጦርነት ኤርትራውያን ውፁ ትበሃለ ከይወፁ ናይ ኦፍላ ህዝቢ እዩ ባይዘወይ። ምህላ ወፁ ኣደታት ኩለን ግን ያው ምቕዳይ ኣይትኽኣል። ሕዚ ብነበረ ጦርነት TPLF ምስ ወፀት ሕዚ እዞም ምስ TPLF ግንኙነት እንህዎም ናይ ሰሜን እንትን እንህዎም ብለው መርፆም ካብ ውፅኦም ትብሉ ምህላ ወፀን ሓድጎሞም ክብሪ ስለ ዝፈልጡ። TPLF እዚ ኣይትፈልጦ እዩ ባይ ዘ ወይ ኣገይንስት ዘ መስመር ስለ ዝኾነ ማለት እዩ። ድሓር ከዓ TPLF ትመፅእ ዶ እንደገና እዞም እንትን ብሎም ኣምሓሩ ግዛዕ ምዛዕ ምስ እንትን ብልፅግና ምናምን ብሎም ሕዞሞም ካጥፍዎ ማለት እዩ። ድሓር እቲ ህዝቢ እንደገና ምህላ ወፁ። ሕዚ ኣጋጣሚ ሻዑ እንታይ ገሩ? ኩሎም ወስደሞም። ድኸደ ኸይዱ፣ ተኣስረ ተኣስሩ፣ ዳጥፍኦም ኣጥፍኦሞ ማለት እዩ። ሕዚ እታ ምህላስ ሶሻል ቫልዩ ምዃና ድቲ መስመር እንድሕር ታገልግል ኮይና ማለት ያጥፍዋ። ታሪኽ ሕዚ እንድሕር ርኻዮ ኣብ እምኒ ዝፀሓፈኖ፣ ኣብ መፅሓፍ ዝፀሓፈኖ፣ ኦልሞስት 1.2 ሚልዮን መፅሓፍ ዝፀሓፈሉ ዓዲ ኣብ ዓለም ብጣዕሚ ፍሉይ ማለት እዩ። እዚ ሕዚ ማንም ሰብ ቸክ ክገብሮ ድኽእል። ነገር ግን እዚ ኩሉ መፅሓፍ ዝፀሓፈሉ ታሪኽ ግን ይኽሕድዎ። ኦልሬዲ እኮ ኣብ እምኒ እኮ ነው። ኣብ እምኒ ኩሉ ዝፀሓፈ ኣብ ስቶን ኢንስክሪፕሽን ድንብሎ ይክሕድዎ። ንምንታይ ይክሕድዎ? ምስታ መስመር ስለ ዝፃላእ ማለት እዩ። ኦኬ፣ ህወሓት መበል 45 ዓመት ይመስለኒ ክተኽብር ከላ 2012 ዓመተ ምህረት፣ ስብሓት ነጋ ኣብ ግጀት ተረኺቡ፣ ኣብ ከተማ ግጀት ታሪኽ፣ ቅድሚ 67 ኣብ ትግራይ ታሪኽ ኣይነበረን። ቅድሚኡ ዝነበረ ኢሉ ኣብዚ ብሚድያ ምግላፅ ዝኸብዱኒ ቃላት ተጠቒሙ ነቲ ማሕበረሰብ ተፃሪፉ፣ ምንም በቃ፣ ፈቕድኡ ዝስደት፣ ጥሙይ ዝነበረ፣ ዝተፈላለዩ ነገራት ቃላት ብጣዕሚ ዝወረዱ ቃላት ተጠቒሙ ቅድሚኡ ምንም ኣይነበረን። ድሕሪኡ 67 ጀሚሩ ናብዚ ግን ድሕሪ የካቲት 11 ማለት እዩ። ናይ ባዕሉ ብረታት ክህልዎ ክኢለን ክኾርዕ ከም ህዝቢ ክኢሉ ገለ ይብልና። ስለዚ ቅድሚኡ ታሪኽ ኣይነበረን ማለት ሕጂ ትብሎም ዘለኻ ሶሻል ቫልዩ ብምልኦም እቲ ናይቲ ማሕበረሰብ እንትን ኣጥፊእኻ ታሪኽ ካባና እዩ ዝጅምር፣ ድሕሬና ኢኻ ሰብ ኮንካ ኢልካ ነቲ ህዝቢ ኣዋሪድካ ናይ ምግዛእ ዓይነት ባህሊ ኢና። እንታይ እዩ እዚ ኸ ዘምፅኦ? ንምንታይ እዮም ከምኡ? ኤግዛክትሊ። ሕዚ እንታይ ይመስልካ? እታ መስመር ናይ ባዕላ ዲፊኒሽን ነዋ። እታ ዲፊኒሽን መሰረታ ምስ ህዝቢ ትግራይ ዝምድና የብላይ፣ ኣብ ካልእ ቦታ ዝበቆለት እያ። ሕዚስ ድታ መስመር ምንተ ካገልግል እንታይ ድኾን? እቲ ኩሉ ነባራዊ ኩነታት ይቕየር። እንታይ ማለት እዩ ምቕያር ማለት? ጄኖሳይድ ማለት እዚ እዩ ባይ ዘ ወይ። እቲ ሓቀኛ ናይ ጄኖሳይድ ዲፊኒሽን ማለት እንታይ ማለት እዩ? ማንኛውም ሕጊ፣ ማንኛውም ስርዓት፣ ማንኛውም ፕላትፎርም ኣብቲ ስታብሊሽ ድትገብሮ መስመር ትብሎ እንትን ድኡ ትገዝእ ተይኮነ ክኾን ድኽእሎስ እቲ መስመር መሰረቱ ኣብቲ ነባራዊ ኩነታት እዩ ምዃን ነዎ። እታ ዋና ምስጢራ ማለት እንታይ ይብሉ? ዓዃይ እዩ ህዝቢ ትግራይ ይብልዎ። ዓዃይ ማለት እንታይ ማለት እዩ? ዓዃይ ማለት ካብ ባርያ ታሕቲ እዩ። ብጣዕሚ በቃ ርእሱ ኣድኑ ኣቤት ግዛዕ ምዛዕ ድብል ማለት እዩ። ባርያ ነብሩ ዳብ ደገ ድሽየጥ፣ ዳብ እንትን ድሽየጥ ሃምደበኻያ ማለት ይብል። ሕዚ እታ መሰረታት ታብኻ ኣብ ሕገ መንግስቶም ለቕምጦማ እያ ባይ ዘ ወይ። ኦልሬዲ ትግራይ ድበሃል ካብ 1067 ቅድሚ ታሪኽ የብሉ፣ እሴት የብሉ፣ ኣይነበረን። ኣፄ ዮሃንስ ማለት እኮ ሃም ተራ ወራሪ እዮም ድርእይዎ። ኣሉላ the general of Africa፣ በቃ ኣብ ዓለም ናይ ስብእና ለውጢ ክመፅእ ዝገበረ ኣይኮኒክ ዝኾነ ሰብስ ሃም እንትን እዮም ድርእይዎ፣ ሃም ወራሪ እዮም ድርእይዎ። ባይዘ ምስ ሻዕብያ ነገር ወራሪ ገብሮም ድርእይዎ። ሕዚ እዚ እንታይ እዩ እቲ ዋና ነገር? ናይ ትግራይ ህዝቢ ቫልዩ እኖ፣ ሃምቲ ድገለፅኩ እቲ ቫልዩ እኖ፣ ታሪኹ እኖ፣ ኩሉ ነገር እኖ ወዶ። ካብ ደገ ኮይኖምስ እዚ ኩሉ ወይ ዶኦም ያገልግል ወይ ከዓ ይነቕሎም ይድውርዎ ማለት እዩ። ምንቃል ማለት እሴት ምንቃል ማለት ሕብረተሰብ ምጥፋእ ማለት እዩ። መሰረቱ ምንቕናቕ ማለት እዩ። መሰረቱ ምፍራስ ማለት እዩ። እዚ ኩሉ ግዜ ዝሰርሕዎ እዚ እዩ ማለት እዩ። 67 እዩ ማለት ደርጊ ንኣፄ ሃይለ ስላሴ ወይ ቀዳማዊ ሃይለ ስላሴ 67 መስከረም 2 እዩ ሓቀይ ኣፍሪስዎም። 68 እዩ ተመስሪቱ ትብሎ ከም ኢሰፓ ከም ፓርቲ ማለትካ ድዩ ወይ ግልፂ ግበራ እሞ ናብቲ ካሊእ ሕቶ ክንኣቱ። ትክክል። እወ ሕዚ ኦልሬዲ ደርግ ትብሉ ዲፋይን ትብሉ ኣናውንስ ትገበረ መስከረም 2 እዩ። ናይ ደርጊ መሰረት ትብሉ በብዓመቱ ድኽበር መስከረም 2 እዩ። ባይ ዘ ወይ መዓዚ 1968 እንድሕር ዘይተሳሓትኩ ማለት እዩ። እቲ ዝነቕነቖም ነቶም ንጉስ ግን ድሕሪኡ ሓደ ዓመት ማለት እዩ። እወ ቅድሚኡ ግን እንታይ እዩ እቲ ደርጊ ብሎም ዳብ ኦፊሻል ደይመፀ ግን ያው ምንቅስቃስ ነብሩ እዩ። ባይ ዘ ወይ እቲ ናይ ኣፄታት እሴት ምጥፋእ፣ እቶም ሰባት ናይ ምጥፋእ ናይ ምንቅስቃስ ምናምን ናይ ሴል ናይ ምዝርጋሕ ሃምኡ እንትን እንቅስቃሴ ነብሩ እዩ። ግን ኦፊሻሊ ደርግ ትብሉ ናይ ኢትዮጵያ ህዝቢ ኦልሬዲ ኣናውንስ ትገበረሉ መስከረም 2 እዩ፣ በብዓመቱ ለኩሉ ግዜ ስለ ዝኽበር ማለት። ኦኬ፣ ዝምድና ህወሓትን ሻዕብያን እስኪ ንረኣዮ። ሕጂ ገለ ሰባት ሻዕብያ ብኣምሳሉ ስለ ዝሰርሓ ህወሓት ንኤርትራ ደፋፊኣ ካብ ምግንፃል ጀሚሩ ባሕሪ በሪ ንኢትዮጵያ ክሳብ ምስኣንና ካብ ንኢትዮጵያውያን ወይ ካብ ንተጋሩ ወይ ካብ ንኢትዮጵያ ንመላእ ኢትዮጵያ ኣብ ክንዲ ምግልጋልሲ ንሻዕብያ፣ መቸም ንኤርትራውያን ከይንብል ሻዕብያ ንኤርትራውያን ኣሲሩ እዩ ሒዝዎም የሰድዶም ገለ ገለ እዩ ዘሎ። እቲ ዓዲ ሰላማዊት ዴሞክራሲያዊት ምዕብልቲ ገለ ክገብራ ኣይከኣለን። እቶም ዘለዉ ባሕሪ በሪም ክጥቀመሎም ኣይከኣለን። ብኢኮኖሚ ኣይዓበዩን። ኮታስ እዚ ኢልካ እውን ንምግላፅ ዝኸብድ ዓዲ እዩ ፈጢሩ። ግን ህወሓትሲ ካብ ንኢትዮጵያውያን ወይ ካብ ንተጋሩ ወይ ተጋድሎ ሓርነት ትግራይ ኢላስ ካብ ንትግራይ ኣብ ክንዲ ንትግራይ ሲ ንሻዕብያ ነቲ እያ ተገልግል ነይራ። እዚ ዝኾነሉ ምኽንያት ድማ ባዕሉ ብናይ ባዕሉ ኣምሳል ስለ ዝፈጠራ ካብቲ ናቱ መስመር ክትወፅእ ኣይከኣለትን ይብሉና። ክሳብ ሕዚ ንርኢ ኣለና መራሕቲ ናይ ህወሓት ተባሂሎም፣ ያው ዘይሕጋዊ ሕዚ ህወሓት ግን መራሕቲ ተባሂሎም ኣብ ዝተፈላለዩ ሚድያታት ቀሪቦም፣ ሜይንስትሪም ሚድያ ትግራይ ቴሌቪዥን፣ ድምፂ ወያነ ቴሌቪዥን እናቐረቡ ንሉዓላውነት ኤርትራ ንመውት ኢና፣ ባሕሪ በሪ ዓሰብሲ ኢትዮጵያውያን ወይ ኢትዮጵያ ዓሰብ ንኸይተምልሳ ንሕና ኣንጻር ኢትዮጵያ ኮይንና ምስ ሻዕብያ ኮይንና ክንቃለስ ኢና ገለ ይብሉ ኣለውና። እንታይ ማለት እዩ ብስሩ? ብትኽክል ድዩ ከምቲ ስለ ዝሰርሓ ንዕኡ ድያ ስቲል ተገልግል ዘላ ወይስ ካሊእ እንታይ እዩ እቲ ከምኡ እታ መስመር ሃመያ TPLF ኣይትህሊ እያ። እንድሕር ሻዕብያ እንድሕር ጠፍኡ ባይ ዘ ወይ TPLF ኤግዚስት ምግባር ኣይትኽእል እዩ። TPLF እንድሕር ጠፍኣ ሻዕብያ ኤግዚስት ምግባር ኣይኽእል እዩ። ምኽንያት? ምኽንያቱ ግልፂ እዩ። እቲ ዋና መሰረቶም እንታይ ይመስልካ? እቲ ዋና መሰረቶም ማለት እዩ። እንድሕር ሻዕብያ ጠፍኣ ማለት እንታይ ማለት እዩ? እንድሕር ሻዕብያ ጠፍኣ ማለት እኮ ናይ ኤርትራ ድንሆ ቫልዩ ምስቲ መሰረታዊ ቫልዩ ዳብ ሓደ እዩ ድመፅእ ማለት እዩ። ዳብ ሓደ እንድሕር ወፅእ እንታይ ድኾን? እቲ ስነ ልቦና ትግራይ ምስቲ ዓብዪ ኢትዮጵያዊ ስነ ልቦና ማለት ዳብቲ መሰረቱ እዩ ድምለስ ማለት እዩ። እንድሕር ትመልሱ እታ መስመር ኣበያ ቦታ የላይ እኮ፣ በቃ የላይ። እታ መስመር ማለት ኣብዚ ኣብ ክልቲኦም ዋና ና ትግራይ ህዝቢ እንሆ፣ ና ትግራይ ህዝቢ መሰረት እንሆ፣ ክልቲኦም ፈልቅቕካ ኣብ ማእኸል እኮ እያ ትፈጠረት። ሶ ምስ ሻዕብያ ሓደ እንድሕር ኮይኖም ማለት ምስ ሻዕብያ እንድሕር ጠፍኡ ማለት ህዝቢ ትግራይ ምስ መሰረቱ እዩ ድኾነ ማለት እዩ። ካልእ ካይቲ ሻዕብያ ኣተሓሳስባ ፍሉጥ እዩ። ኦልሬዲ ሕዚ ስለ ኤርትራ እንድሕር ሰምዕኻዮ፣ ብዝርዝር እንድሕር ሰምዕኻዮ፣ ምንም መፅሓፍ ተተፃሓፈ፣ ምንም ድስኩር ተትገበረ፣ ምንም ተትነገረ መሰረቱ ካብ ኢትዮጵያ ይለዓል። ምክንያቱ ናይ ባዕሉ ናይ ኤርትራውነት መሰረት ካልእ የለይ። ኣብ ኢትዮጵያ እዩ ባይ ዘ ወይ። እቲ ስም ካብ ካልእ ኣምፀሞ፣ ነገር ግን እቲ ቫልዩ ድብልዎ ሃምዳልዩ ታሪክ ብሎም ዝፅሕፍዎ ሙሉእ ስለ ኢትዮጵያ እዩ። መሰረቱ የለይ ማለት እዩ። እንታይ ማለት እዩ? እንድሕር ካሊእ ኣካል መፁ ምስቲ መሰረቱ ሓብሩ ይሰርሕ እዩ። ሕዚ ኤርትራውያን ኣብ ምንታይ እዮም እነዩ? የለዩ እኮ እቶም ወጣት ንምንታይ ደየለዩ? ንምንታይ እዮም ደየለዩ? ቢኮዝ ኢትዮጵያ ክሎዝ ድገብሮም፣ ምክንያቱ እቲ ምስቲ እሴት ኣይጋነዩ እዩ። ክሎዝ ድገብሮም እታ ስልጣኖም ኣብ ምንዋሕ እዮም ዝሰርሕለዩ ማለት እዩ። እዚ እንድሕር ዓሰብ ምጥቃም ጀምራ ኢትዮጵያ፣ ኤርትራውያን ሃፋትም እዮም ዝኾኑ። ካሊእ ካብ ሻዕብያ ድመፀ ሰብ እዚ ዓብዪ ዕድል ምዃኑ ስለ ዝፈልጦ ኣውቶማቲካሊ ምስ ኢትዮጵያ እዩ ዝሰርሕ። ምስ ኢትዮጵያ ሰርሐ ማለት ሻዕብያ ኣበይ፣ ህወሓት ኣበይ እያ? የላይ እኮ። ምክንያቱ ምስ ኣብ እሴት መሰረት ኣይኮንቲ። እንታይ ማለት እዩ? ስትራቴጂክ ፋውንዴሽን ስለ ደይብላ፣ ምስቲ ናይ ትግራይ ህዝብ መሰረት እኖ፣ ናይ እሴት መሰረት፣ ናይ ኢትዮጵያ ህዝብ መሰረት ኖ ሓደ ስለ ዝኾነ ክልተኦም ኣብ ፈልቀቃ ስለ ድንሃ እቶም ኤርትራውያን ምስ ኢትዮጵያ ምስራሕ ምስ ጀመሩ ጠቕላላ ትግርኛ ተጋሪ ኣብ ናይ ባዕሉ መሰረት እዩ ዝመፅእ። እዞም ክልቶም ሓብሮም እዮም ጠፍኡ፣ ሓብሮም እዮም ድነግሱ። ሕዚ ያው ዕድመኦም ኩሉ ካብቲ ኢሉዥን ፖለቲካል ኢሉዥን ህዝቢ ላወፀ ስለ ዝኾነ ኩልቶም ላጠፍኡ እዮም ማለት ይከኣል። ኦኬ፣ ሕዚ ህወሓት ማለት 1983 ድሕሪ ደርጊ ምውዳቕ ኣብ ትራንዚሽናል ገቨርንመንት ወይ ናይ ስግግር መንግስቲ እናሃለው ኢህኣደግ ከም ኢህኣደግ ተባሂሉ፣ ግን ኣብ ናይ ስግግር መንግስቲ እናሃለው እዮም ንኤርትራ ማገንፂሎም ኣደፊኦም። ወደብ ዓሰብ እውን ከምኡ ክወስዶ ግመል የስትይሉ ኣይንደልዮን፣ ግመል የስትይሉ ተደልዮም ኢሎም እዮም ልኢኾሞም። እና ሓደ ምክንያቶም እንታይ ኢልካ ማለተይ ናይ ብሓቂ ድዩ በሪ ባሕሪ ዘየድሊ ድዩ ኢሉ ሕዚ ንኣብነት መለስ ዜናዊስ ጎበዝ ኣንባቢ ገለገለ ይበሃል ሓቀይ። ሶ ኣድላይነት በሪ ባሕሪ ጠፊእዎ ድዩ ወይ ዓሰብ ናይ ኢትዮጵያ ምዃኑ ጠፊእዎ ድዩ? ወይ ካልእ ብሓደራ ዘቐመጦ ነገር ድዩ ሃልዩ? ምናልባት ብሓደራ ኣቐምጡልና ተባሂሎም ጸኒሖም ድዮም ተኻሒዶም? ሓደ ንምንታይ ብስሩ እዚ ዓይነት ውሳነ ወሲኖም? ሓደ። ካልኣይ ኣብ ናቶም ግዜ ኣብ ናይ ኢህወደግ ዝመርሓ ዝነበረት ኢትዮጵያ በሪ ባሕሪ ዓሰብ ናይ ኢትዮጵያ እዩ ኢልካ ምልዓል የኽስስ ነይሩ እዩ። ሕዚ ግን መንግስቲ ኢትዮጵያ ብብርኪ መንግስቲ መንግስታዊ ኢኒሽቲቭ ወሲዱ በሪ ባሕሪ ናይ ምምላስ ሓደ እቲ ዝኸደሉ ዘይሕጋውነት ኣይሕጋውን ምዃኑ ብግልፂ መፂኡ በሪ ባሕሪ ኢትዮጵያ በሪ ባሕሪ የድልያ እዩ ከመይ ትምልሶ ዝብል ኣብ ዝተፈላለዩ እንትናት ዛዕባታት እናልዓለ ይመያየጥ። ምስ መራሕቲ ዝተፈላለያ ዓበይቲ ሃገራት እውን ናይ ምዕራባውያን እውን ኢትዮጵያ በሪ ባሕሪ የድልያ እዩ እዮም ዝብሉ ዘለዉ። ኣብ ዓለምና ካብተን ዘለዋ 44 በሪ ባሕሪ ዘይብለን ሃገራት ክንዲ ኢትዮጵያ ዝኣክል በዝሒ ቁፅሪ ዘለዋ ዓዲ የላን። ልዕሊ 130 ሚልዮን ህዝቢ ብዘይ በሪ ባሕሪ እሞ ድማ ናቱ ዝነበረ ናይ ባዕላ ዝነበረ ኣብ ሓደ እዋን ብዘይሕጋዊ መገዲ ተመንጠለትሉ ምስ ምዃኑ እቲ ሕቶይ ከፅብዎ ከለኹ ሓደ ንምንታይ ሰዲዶሞ ማለተይስ ኣየድልን ኢሎም ናይ ብሓቂ ድዮም ኣሚኖም? ምክንያት እንታይ ይመስለካ? ካልኣይ ሕዚ ከም መንግስቲ ደረጃ እዚ ሕቶ እዚ ምልዓሉ ከመይ ኢኻ ትርኦ? ሳልሳይ ኣብ ዘለኻዮ ኣድላይነት በሪ ባሕሪ ኸ ምስ ብኣንጻር ኢኮኖሚ፣ ብፖለቲካ፣ ብጂኦፖለቲካ ብፍላይ ማለት በሪ ባሕሪ ክህልወካ ከሎስ ናይ ባዕልኻ ናይ ሰላምን ድሕንነትን ኣቑሑት ብናይ ባዕልኻ በሪ ባሕሪ ክትእቱ ከለኻ ካልኦት ሃገራት ኣይርኦን ዝህልዎ ረብሓ እዚኦም ኩሎም ኣልዒልካ እስኪ። እወ፣ ብደንብ ተንትንካ ኢኻ ጠጢቕካኒ፣ ብጣዕሚ ጽቡቕ እንትን እዩ። ሓደ እቲ ና TPLF ኣቋም እንድሕር መጀመርያ ርእናዮ እንታይ እዩ፣ ግልፂ እዩ። ባይ ዘ ወይ ምስታ መስመር እያ። ባይ ዘ ወይ እታ መስመር ምስ ህዝቢ ዝምድና ስለ ዘይብላ፣ TPLF ፋውንዴሽና በፍጹም ከስትራቴጂካል ግራውንድ ወፃኢ ስለ ዝኾነት፣ እዚ ከዓ ኾነ ትብላ ዲፋይንድ ትገበረት ስለ ዝኾነት ማለት እዩ። እዛ ሓንቲ እያ፣ እታ ናይ መጀመርታ ማለት እዩ። እቲ ዋና እንትን እንድሕር ርእናዮ ሕዚ፣ እታ ሕዚ ካብቲ ስትራቴጂክ ግራውንድ ወፃኢ እያ ማለት ኣበይ እያ እታ መስመር? ግብፂ እያ እኮ እታ እንትን፣ እታ መስመር ትበሃል ዋና ጥቕማ እንታይ እዩ? እታ ስትራቴጂክ ኣውትፑት ወይ ከዓ ውፅኢታ እንታይ እዩ እንድሕር ብኻ ኣብ ግብፂ እያ እና ባይዘይ መሰረታ። ዳትስ ዋይ ሕዚ ኣነ ኣብዚ ቦልሆ ዝበሃል ኣብዚ ብኤርትራ ዓፋር ኣካባቢ ኤርትራ መፅኻ ኣብኡ ድንበር ኣካባቢ ዲ ፅንዓት ብዙሕ ግዜ ኸይደ ይፈልጦ እየ። ቀረባ ኮይንካ ስትርእዮ እቲ ከረን ናይ ኤርትራ፣ እዚ ናይ ኤርትራ እዩ ምናምን ይብልካ። ሕዚ እቲ ወሽመጥ እንድሕር ርኻዮ ኦልሞስት 500 ኪሎ ሜትር እዩ እቲ ርሕቀት ማለት። እታ ሕፅረታ እንድሕር ርኻዮ ኦልሞስት 50 ኦር 60 ኪሎ ሜትር ኣካባቢ እያ። እዚ ኩሉ ንምንታይ ትገብሩ ግልፂ እዩ። እታ ናይ TPLF መስመር ባዕላስ ኣብ ዝታግንያ ማለት እዩ። እንትን ስለ ዝኾነ ሕዚ ምስ ህዝቢ እንድሕር ኣጋንኻ ርኻዮ ኸዓ እዚ ኩሉ ኣብ ኢትዮጵያ እንሆ፣ ኣብ ኢትዮጵያ እንሆ ቫልዩ ብጣዕሚ ብጣዕሚ እንትን እዩ፣ ዓሙቕ እዩ፣ ብጣዕሚ ሰፊሕ እዩ። ዓለም ኩሉ ዳፅንዑ እዩ። ኣብ ኢትዮጵያ ብዙሕ ዝፀንዐ ዓዲ ድንሆም ኣይመስለኒ። ባይ ዘ ወይ ቸክ ምግባር ይኽእል ማንም ሰብ። እዚ ኩሉ ግን መሰረቱ ምንጩ ምስቲ ባሕሪ በር ዝተሓዘ እዩ። ባይ ዘ ወይ ኩሉ እቲ ባህልና ኩሉ ነገርና እቲ ምስኣ ዝተሓዘት እያ። ሕዚ እዚ ኣክሱም ዝበሃል ምናምን እዚ ናይ ትግራይ ናይ ዓብዪ ብጣዕሚ ደማቕ ታሪክ ድንብሎ ኩሉ ምስታ ባሕሪ ትገነት እያ። እንድሕርታ ባሕሪ ቆርፅኻያ ሚኒንግለስ ዝኾነች ሳጥን ትመስል ጀኖሳይዳል ቦክስ እያ ካታግኒ ማለት እዩ። ልክዕ ሃም ትግራይ ንኢትዮጵያ ለ ኦልሞስት ሃምኡ ማለት እዩ። ሕዚ እቲ ማለት እቲ ሲግኒፊካንቶም እንተ ንርድኦ ማለት እዚ ግን ስለ ደይትረድኦም ኣይኮነን። እታ መስመር ፈንክሽን ምግባር ኣይትኽእል እዩ። ባይ ዘ ወይ ኢትዮጵያ እንድሕር ባሕሪ በር ሃልይዋ ሻዕብያ ትርጉሙ ብጣዕሚ ድንእስ ግልፂ እዩ። ናይ TPLF ህልውና ኸዓ ኣብ ሻዕብያ ትመስረተት እያ። እዚ ኸዓ መረጋገፂ ብብዙሕ መልክዑ ትሪኦ ትኽእል። ንምሳሌ ናይ ኤርትራ ትግል ካበይ ዳበይ ድብል ዝኾነ መፅሓፍ እሱ ዝፀሓፈሉ ድምንታይ ኣቶ መለስ ዜናዊ ነበር እዩ ዝፀሓፎ ባይ ዘ ወይ። እሱ ንምንታይ ይፅሕፎ? ምክንያቱም ኢሳያስ ብእንግሊዝ ናብ ኢትዮጵያ ምስ ኢትዮጵያ ምእንተ ኮሙኒኬት ይገብር ላወደእ ስለ ነበረ፣ ነጎሽየት ላገበረ ስለ ነበረ እዩ። ሕዚ ንኣቶም ፍርሒ እሱ እንድሕ ነጎሽየት ገብሩስ ሕና ንጠፍኤና እዩ፣ ሕና ንቕበሬና እዩ። ሶ ግልፂ እዩ ማለት እዩ። እታ መስመር እያ። እታ መስመር ማለት ኦብጀክቲቭ ሓንቲ እዩ፣ ዓላማ ሓንቲ እዩ፣ ባዕላ እታ ህወሓት ኣብቲ ናይ ለንደን ዝነበረ ዲስከሽን ማለት ድዩ? እወ፣ ምስኡ ዲስከሽን ብዙሕ ባይ ዘ ወይ ኦልሞስት ብዙሕ እርምጃ ንኸደ እዩ። ቀሊል ዲስከሽን ኣይነበረይ። ኦልሞስት ኢሳያስ ባዕሉ ዳ እንትን ዝበለሉ ስለ ዝኾነ ማለት እዩ። እሱ እዩ። ሕዚ እቲ ኣድላይነቱ እንድሕር ርእናዮ ኣድላይነቱ ግልፂ እዩ። ኩለን ዳብ ኢትዮጵያ ድገብኣተን ማሕበረሰብ ካብ ማሕበረሰብ፣ ብሄር ካብ ብሄር እቲ ዳፃሊ እዚ ኩሉ እንትን ድመፀት ብኣይ ኣበራ ባይ ዘ ወይ ፍሉጥ እዩ። ኣፄ ዮሃንስ ህንደይ ግዜ እዮም፣ ሽዱሽተ ሸውዓተ ግዜ እዮም ባይ ዘ ወይ ጸላኢ እንትን ገብሮሞ። እዚ ወተር ፖለቲክስ ድንብሎ ና ግብፂ ሄጅመኒ መሰረቱ ምስ ኣተሓዘት እያ። ምስ ኣባይ ጥራሕ ኣይኮንቲ ባይ ዘ ወይ ምስ ኣተሓዘት እያ። ሕዚ ካብቲ ኢኮኖሚካል ጥቕሙ ድላዕሊ እቲ ሴኩሪቲ ጥቕሙ ብጣዕሚ ብጣዕሚ ብዙሕ እዩ። እቲ ኢኮኖሚካል ጥቕሙ እንደውም ንኤርትራ እዩ ብዙሕ ኤክስትሪም በቃ ብቁፅሪ እንድሕር ርኢናዮ ማለት እዩ። ካብ ሕዚ ድነዎም ጂቲቲስ ብብዙሕ ሕፅቢ ድውስኽ። እዛ ስለ ዝፀልእዋ ኣይኮነ ግን ና ሻዕብያ ህልውና ግን ኣብ ሓደጋ እዩ ዳቲ በቃ ኣይቕፅል እዩ ማለት እዩ። ሶ ኣብቲ እንትን እንድሕር ርኢኻዮ ምስ ህዝቢ ዳጋኒ ነገር የብሎም እዩ ክልተኦም። እቲ ዋና ነገር እሱ እዩ። ግን ድምንታይ እዮም እንትንብሎም እታ ህልውንኦም ኣባያ ባይ ዘ ወይ ኢትዮጵያ ኣዳኽምኻ፣ ሕዚ ኢትዮጵያ ኣዳኽምኻ ፈላልኻ ኣብታ ሶም ድትፈጠሩላ ጸባብ ኣተሓሳስባ ኩሉ ኣብ ጉሻጡ ክኣቱ ይገብርኻ። ኢትዮጵያ ምግዛእ ይከኣል፣ ትግራይ ምግዛእ ይከኣል፣ ግን እቲ ጠቕላላ ቫልዩ ግን ብሙሉእ ሓመድ ይኾን። ሶም እቶም መንገዶም ክቕፅሉ ማለት እዩ። This is ያው ፍሉጥ ስለ ዝኾነ። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልቲ። ምስ ታፈረ ሕሉፍ እዋናዊ ዛዕባታት እናልዓልና እናዕለልና ኢና ንርከብ። ሕዚ እውን ምሳና ጽንሑ። ናብ ሕገ መንግስቲ ኢትዮጵያ ክንኣቱ ከለና ሕዚ ዓንቀጽ 39 ናይ ምፍልላይ ዓንቀጽ እያና። ስለዚ ዓንቀጽ እዚ ሕዚ ንስኻ ከመይ ኢኻ ትሪኣ? ማለተይ ንምንታይ እዮም እዚኣትዮም? ሓደ ዓዱ ዝፈቱ ሰብ በርግጥ እቲ መስመር ገለ ትብሎ ኣለኻ ምስ ዓዶም ዘራኸብ ኣይኮነን ይርደአኒ እዩ። ግን ኢቭን እቶም ካልኦት ዝነበሩ ፓርትታት ምስኦም ሓቢሮም ኣብቲ ክጸድቅ ከሎ ነይሮም እዮም። ማለት ህወሓት ከም ሓደ ፓርቲ ኮይኑስ ኢህዴን ነይሩ፣ ኦነግ ነይሩ፣ ኦህዴድ ነይሩ፣ ደህዴን እውን ነይሮም እዮም። እና ኣብቲ እዋን ንሱ ባዕሉ እዞም ካልኦት ዓቕሚ ድዩ ብትኽክል ዘይነበሮም ኖ እዚ ኣየድልን ምባል ወይስ ንሶም እውን ሓቢሮም እቲ ዓዲ ክትብተን ይደልዋ ነይሮም እዮም? ማለት ዝኾነ ኣካል ኣብ ናይ ባዕሉ ዓዲ ንክትብተን ኢሉ ሓይሊ ንክትብተን ፎርስ ዝገብር ወይ እንታይ ሽሙ ደፋኢ ዝኾነ ሕገ መንግስቲ ምቕማጡስ እንታይ እዩ? ሕዚ ኸ ምስዚ ብፍላይ ኣብዚ ምስ ሃገራዊ ምኽክር ተተሓሒዙ ክኾን ይኽእል እዩ። ኣብ ምምሕያሽ ሕገ መንግስቲ እዚ ዓንቀጽ እዚ ክለዓል ዶ ትደልዮ ንስኻ? ሓደ እቲ ብስሩ ንምንታይ እዮም ኣትዮሞ ዝብል ናይ ብሓቂ ናይ ምግንጻል ድሌት ድዩ ነይርዎም? መፈራርሒ ድዩ ነይሩ ወይስ እንታይ እዩ ዝብል ሕዚ ቀጻሊ ኸ ዝብል ነገር ምስኡ ኣተሓሒዝካ እስኪ። ትክክል ኢኻ ባዜ። ኣንቀጽ 39 ማለት ብቀጥታ ናታ መስመር ወይ ናታ ፓዝ መተግበሪ ፕላትፎርም እያ ባይ ዘ ወይ። እታ ፓዝ ዓላማ እዚ እዩ። እታ ፓዝ ምፍልላይ እዩ ባይ ዘ ወይ። ምፍልላይ መን? ህዝቢ ካብ ህዝቢ፣ ህዝቢ ካብ እሴቱ፣ ኩሉ ካብ ኩሉ ይፈላለ፣ ኩሉ ኣብ ዝኾነ ሳጥን ይኣቲ። ስለዚ እቲ ፕላትፎርም ምቹ ይኾን ማለት እዩ። 39 ጥቕማ እዚ እዩ። እታ ናይ መጨረሻ ናይ 39 ኻይ ሃምዶኻዮ እስኻ ምብታን እዩ። ግን እታ በትና ኻይ እታ መስመር እንታይ እያ ትገብር? ኒው ሪያሊቲ እያ ላፈጠረት ትኸድ። ሓድስ ነባራዊ ኩነታት ላፈጠረ እያ ትኸድ። እንታይ ማለት እዩ ሓድስ ነባራዊ ኩነታት ማለት? እቲ ነበረ ኣጥፍኡ ማለት። ጆኖሳይድ ማለት ብትርጉም ምንተ ብደንብ ትሕዘኒ እዛ እያ ባይ ዘ ወይ። ሶ 39 ንህዝቢ ይጠቅም ዶ ይጎድእ? ጥቕሚ ክህልዮስ ኣይኽእል እዩ። እዚ ኢምፖሲብል። ኣብ ታሪክ ተረኣኻዮ የብሉ ክህልዮ ድኽእል ነገር ኣይኮነ። ካልእ ዓብዪ ሓደጋ ካበይ መስልካ ትጅምር? ካብ ኣንቀጽ 8 ትጅምር። ልክ ኢትዮጵያ እቲ ሕገ መንግስቲ ሃምሊ ፈጠራ እዩ ዲፋይን ትገብር ኣብኣ። እቲ ፋንዳሜንታል ፕሪንስፕል ኦፍ ኮንስቲቱሽን ትብል ኣብኣ ትጅምር። ድሓር 46 ትመጽእ። እቲ ሉዓላውነት ና ምድሪ እቲ ካርታ ድቶም ክልላት ብሎ ድኡ ይህብ። ሕዚ እታ ላጎልሐት ትመጽእ። ንእሽተይ ሃገራት ናይ እወ፣ ምግባር። ድሓር 39 ትመጽእ። ኩሉ ነገር ይውድእ ማለት እዩ። This is a document በቃ ዲስኢንተግሬት ድምግባር ትፈጠረ ዶክመንት እዩ። ሕዚ እታ ጥቕማ ግን እንታይ እያ? ድታ መስመር ግን ታገልግል እያ። ምክንያቱም ማሕበረሰብ ካብቲ ነባራይ ኩነታ ይፈሊ። ስለዚ ኣብታ መስመር ይንጥልጠል፣ ኣብ ስግኣት ይነብር፣ ኣብ ጦርነት ይነብር ማለት እዩ። እቶም ድቃሮም እንታይ እዩ? እቲ ሕደት ይፈጥሩ። እቲ ሕደት ሓደ እንታይ ነው መስልካ? ብተፈጥሮ እቲ ኤትኒክ ቤዝድ ዝኾነ ፖለቲካ ቫዮለንት እዩ። ብጣዕሚ እንትን እዩ፣ ኢሞሽናል ኢኻ ትኾን። ሕዚ እታ ኢሞሽን ትፈጠረትላ ግን ሓቂ ኣይነበረት እዩ። እቲ ዓብዪ ነገር እታ ፕላትፎርም እታ ፎልስ ናሬሽን ተበዲልካ ኢኻ ዝብል ንህዝቢ። ተበዲልካ እዩ ትብል። ግን በዳሊ መን እዩ? ባዕሉ እኮ እዩ በዳሊ። ባዕሉ እቲ ዋላ ትግራይ ተኾነስ ናይ ትግራይ ነገስታት እዮም። ሓደ ና ብሄሩ ወክሉ ድትፈጠረ ንጉስ የለን። ባዚ ኣብ ኢትዮጵያ የለይ። ብሄሩ ወክሉ ዳም ንግስና ድመፀ ኣጼ የለይ። ሃምዚ ዓይነት ታሪክ የለይ። ባዚ ኩሎም እንታይ ድኾን እቲ ሰሎሞኒክ ወይ ይኾን ወይ ከዓ ወይ ዝኣገወ ይኾን ሃሙ እዮም። ባይ ዘ ወይ ናቹራሊ ምስቲ ኤትኒክ ተሓዘ ነገር ግን ንሶም ኾነ ብሎም ምሳ ኤትኒክ ኣተሓዞም ሓድስ ነገር ፈጥሮም ኣብ ደይኾን ቅርቃር ኣእትዮም ባዕሎም ችግር ይፈጥሩ። ድቲ ትፈጠረ ችግር ካልእ እዩ። ናይ ዲስኢንፎርሜሽን ማእኸል ነዎም። ባይ ዘ ወይ ዲስኢንፎርሜሽን ማለት ሕዚ እዚ ጦርነት ትሪኦ ኢኻ፣ ብዙሕ ዲስኢንፎርሜሽን እዩ። ሃምዚ ገብርና ሃምዚ ብዙሕ ነገር ብምስሊ እንትላ ትገብረ ብጣዕሚ ኦርጋናይዝድ ድኾነ ዲስኢንፎርሜሽን፣ ፎልስ ናሬሽን፣ ድትጋገ ግን ምስ ሓቂ ኣምሲልካ ትክክል ምስ ሓቂ ድትፀጋግዐ ማለት እዩ። ግን ምንም ምስ ሓቂ ግን ኦልሬዲ ሓደ አንድነት ደይብሉ ከምዚ ዓይነት ኣካይዳ ሕዚ ፍሉጥ እዩ። ባይ ዘ ወይ ኦልሬዲ they have a center ካብ ቀደም ጀምሮ ዝጀመርዎ ማለት እዩ። ያው ብዚ መልክዑ ምርኣይ ሕዝቶም ናይ መናእሰይ እንድሕር ርኢኻ ናይ ዝተፈላለዩ ክልላት ንኣብነት ብፍላይ ናይ ገሊአን ማለት እዩ ናይ ዘን ኣጥቢቐን እዚ ጉዳይ እዚ ዝኸድኦ ናይ ሃገሮም ሰንደቕ ዕላማ እና ናይ ክልሎም ተተቕምጠሎም ምረፅ ተትብሎ ናይ ክልል እዮም ዝመርፁ። ማለት ንሓንቲ ክልል ናይ ባዕላ ሰንደቕ ዕላማ፣ ናይ ባዕላ ሕገ መንግስቲ፣ ናይ ባዕላ መዝሙር፣ ናይ ባዕላ ወሰን እንድሕር ጌርካላ በቃ ሃገራት ፈጢርካየን ማለት እዩ። እና ስለዚ እቲ ኢትዮጵያዊነት ዝበሃል እቲ እሴት ትብሎ ንኻስ ንዑ ኣጥፊእኻስ ካልኦት ኣናእሽተይ ዝኾነ ሃገራት ምፍጣር እዩና። ብትኽክል ግን እቲ ምግንፃል ንስኻ ከመይ ኢኻ ትረኦ? ብፍላይ ማለት ሕዚ ኣብ ቀረባና ዘላ ኤርትራ ተገንፂላ ተባሂላ ክንዲ ሲንጋፖር ትወዳደር ዓዲ ንፈጥር ናይ እዮም ነይሮም። ግን ሕዚ ድሕሪኡ ኸ ከመይ እዮም ፈጢሮም? ማለተይ ድሕሪኡስ እንትና ዝበሃል ብሄር ከምዚ ጌርካ ኢትዮጵያ ገዚኣትካ፣ ኢትዮጵያ ጨቁናትካ ከምዚ ኢልካ ክሳብ ሕዚ በብዓመቱ ናይ በዓል መዓልቲ ናጽነት የኽብሩ እዮም። ዝተፈላለዩ ናይ ዘኽብርዎም ዕለታት በዓላት ኣለውዎም። እዚኦም ኩሎም ኣንጻር ኢትዮጵያ እዮም ዝሰብክዎም። ግን ምስ ኢትዮጵያ እናሃለዉ ዝነበረት ኤርትራን ሕዚ ዘላ ኤርትራን እንታይ ትመስል? ሓደ ደቡብ ሱዳን እውን እንተሪኢኻያስ ብሃፍቲ ተሪኢኻ ኤርትራ ናይ ሃፍቲ ጸገም የብላን። በቲ ባሕሪ ሓዊስካ እቲ ካልኦት ተፈጥሮኣዊ ሃፍቲ እውን እቲ መሬቱም ኩሉ ነገሮም ምንም ዝጎድል ነገር የለን። ግን ሕዚ ኸ ይነብሩላ ኣለዉ ዶ ኤርትራውያን እንተልካ ይነብሩላን ዘለዉ ዜጋታት ብምልኦም ወይ ኣብ ኢትዮጵያ እዮም ወይ ሱዳን እዮም ወይ ኡጋንዳ እዮም ወይ ኣብ ካልኦት እውን ናይ ሃገራት ምዕራብ እዮም ዘለዉ። ብስደት ወፂኦም እዮም። መንእሰይ ዝበሃል ዳርጋስ የብላን። ንምንታይ? ሲኦል ኮይና እያ ንዜጋታታ ዘይትምቹ ጌራ ተሰሪሓ እያ ማለት እዩ። እና ደቡብ ሱዳን ክትሪኣ ትኽእል ኢኻ፣ ክሳብ ሕዚ ምንም ነፃ ኣይኮነትን፣ ግን ናይ ሃፍቲ ፀገም የብላን፣ ሃፍታም እያ ነይራ። ስለዚ ሕዚ እቶም ኣብ ውሽጢ ኢትዮጵያ ዘለዉ እንታይ ዓይነት ዓዲ ነዘን ሕዚ ንርአን ሃገራት ድዮም ክፈጥሩ ዝደልዩ ወይስ ንሶም ዝተፈለየ መለኮታዊ ጣልቃ ኣታውነት ተፈጢሩ ዝተፈለያ ዴሞክራሲያዊት ምዕብልቲ ገለ ሃገር ክንፈጥር ኢና ኢሎም እዮም ዝኣምኑ? ብፍላይ ዝተምሃሩ መናእሰይ ኮይኖም ሃገር ኢና ንኾን ሃገር ምናምን ኢና ምናምን ዝብልዎ ካብ ምንታይ ተበጊሶም እዮም? እንታይ ስለ ዝስምዖም እዩ ዝብል? እወ፣ እቲ ዓብዪ ስር መሰረት እንታይ ይመስልካ? ኢሉዥን፣ ፖለቲካል ኢሉዥን እዩ ትዘርኡ። ሕዚ እንታይ ይመስሎ? ኣብቲ ኢሉዥን ኮይኖምስ ዝኾነ ነገር ፖሲብል ይመስሎም። በተለይ እቲ እሴት እንብሎ ብጣዕሚ ረቂቕ እዩ፣ ብጣዕሚ ረቂቕ ማለት እዩ። ሕዚ ተሪኻ ኦልሞስት ፎር 50 ምናምን ዓመት ሙሉእ ኣብ ኢትዮጵያ ናይ ብሄር ሓዱ ሓዱ እንትን ክኾን ብዙሕ ዓይነት ነገር ትነግሩ እዩ ወዶ ብሚድያ ብብዙሕ ነገር ማለት እዩ። ግን እቲ ህዝቢ ሓውሪ ዝነብር ሕዚ ምን ያህል ሰፊሕ ሃም ዝኾነ ማለት እዩ። ሕዚ ናይ ብሄር ችግር ነብሩ ዶ እዩ? ልክዕ እዩ ነብሩ። እዚ ምንም እንዳጠራጠር ነገር የብሉ። ቅድሚ 1983 ነብሩ እዩ። ድሕሪኡ ለ ይቕፅል እዩ። ድወደፍቲ ለ ኣይጠፍእ እዩ። ኖርማሊ ሃም ስለ ዝኾነ፣ ነባራዊ ስለ ዝኾነ። ግን እንታይ እዩ? ሚቲጌት እዩ ድግበር። ሕዚ እታ ሶሉሽን ብሎም ዳምፅዋ ግን ችግር እዮም። ሕዚ ችግር ዳብ ኮንስቲቱሽን ቀይሮም መፍትሒ ኮነ ዳብ ሶሉሽን ዳምፅዎ። እዚ እቲ ዓብዪ ችግር እሱ እዩ። እቲ ችግር ነብሩ እዩ፣ ልክዕ እዩ። ግን ድኡ መፍትሒ ድኾን እቲ ኮመን ግራውንድ ሓልኻ ምቕማጥ ግን ይከኣል ነብሩ። ብጣዕሚ ቃል ሃማ እንድሕር ገብሮም ግን TPLF ኣብ ስልጣን ምቕናይ ይትኽእል እዩ። ስለዚ ካብ ሱር መሰረቱ ምፍልላይ፣ ሓድነት የብልኻይ፣ ሼርድ ቫልዩ የብልኻይ ኣብ ትብል እያ እንትን ኮይና። ኤኒወይ እቲ ኣተሓሳስባይ እንድሕር ረኻዩ ሕዝስ ካብ ትግራይ ኣንፃር ብለው ካብ ትግራይ ኣንፃር እንታይ ይመስል ብለው ንምትንታን ይሞክሩ ወደ እዚ ኢምፖሲብል። ሹራብ እንዶ ሕዚ ፍሬምወርክ እዩ። ሹራብ ሓደ ጎኑ እንድሕር ስሑኻየስ ዝተሓዘ እዩ። It's networked ስሑት እዮም ማለት እዩ መንገዶም። ምክንያቱ they are the product of the path፣ ናቲ ፓዝ ፕሮዳክት ስለ ዝኾኑ ማለት እዩ። ካልኣይ እቲ ናይ ኤርትራ ባይ ዘ ወይ ኤርትራ ድትገንጠለትሉ መንገዲ ሕዚ እቲ ብኣንቀፅ 39 ድግንጠለሉ መንገዲ ተቃረንቲ እዮም። ኤርትራ ትገነጠለትሉ ብእንትን እዩ፣ ብኮሎኒያል ፓተርን እቲ ጂኦግራፊክ ኣብኡ መሰረት ድገበረ እዩ፣ ኣብ እሴት መሰረት ድገበረ ይኮነ። ዛዝ ዋይ እሶም ሕዚ ኣብ ችግር እዮም። ድምንታይ ኣብ እሴት መሰረት ስለ ደይገበረ። ኣብ እሴት መሰረት ንክገብሩ ምቕምፃል ኣይኽእሉ እዩ። ምክንያቱ መሰረቶም ኣብዚ እዩ ኣይኮኒ ማለት እዩ። ድምንታይ እዩ ሕዚ በሩ ዓፅዩ ዝኩሉ ህዝቢ ኣብ ስቃይ። ባይ ዘ ወይ ከተማታት ሞይተን እየን። እቲ ባሕሪ ወሰን ወሰን ድናያተን ዓበይቲ ፍሉጣት ከተማታት ኦልሬዲ ዘይ ኣር ዴድ። ከተማ ትሞት ኣሎ እንታይ ዓይነት ሃም ትኾነ ረእዮ። ባይ ዘ ወይ ና ነፍሳት መንበሪ ድኾን እዚ ኩሉ ኢንፍራስትራክቸር ማለት እዩ። ሃሙ ይኾን ኣሎ ኤርትራ። እቶም ሃምዶ ካይለ ወጣት ኤርትራውያን ተስፋ እንህዎም ንወደፊት ስትራቴጂካሊ ምሕሳብ ድኽእሉ ኤርትራውያን የሎ እዩ። ባይ ዘ ወይ ኦልሞስት ዋላ ኣብ ደገ ኮይኖምስ ካብቲ ስትራቴጂክ ወፆም ኣብቲ ፕሮፓጋንዳ እዮም መብዛሕትኦም እኒሄው። እቶም ስትራቴጂክ ድሓስቡለ ብትፈላለየ እንትን ያው ናይ ዓቕሚ እንትን ፍሉጥ ድረአ ስለ ድኾነ ማለት እዩ። ስለዚ እቲ ኤትኒክ ኮንሰፕት እቲ ኤትኒክ ግጭት ብትክክል ችግር ኦልሬዲ ኤግዚስት ዝገበረ እኳ ተኾነ ድኡ ድምጥን መፍትሒ ብትክክል ዳድልል ነበረ። እሶም ግን ምእንተ እታ ፀባብ እንትኖም ተፅዕኖ ፈጥራ ምእንተ ትቕፅል ዳበይ ወስዶማ እቲ ችግር እዩ ማለት እዩ። ዳብ ኮንስቲቱሽን ቀይሮሞ። እዚ ብዙሕ ዳከራኽር ክኾን ይኽእል፣ ግን ኣነ ብዚ መልክዕ እዩ ኖርማል። ሕዚ ብኮንፌደሬሽን ኣትያ ሓቀይ ተመሊሳ ነይራ ኤርትራ ተመሊሳ ነይራ። ስለዚ ክትወፅእ ከላ ከመይ እያ ብመግዛእቲ ከመይ ክትወፅእ ትኽእል? እቲ ናይ ኮሎኒያል ቦርደርን ካልኦትን ሒዛ ንምውፃእ እንታይ እዩ ኣኽኢልዋ? ተመሊሳ ኦልሬዲ እኮ ምስ ኢትዮጵያ እያ ነይራ። ክትወፅእ ከላ መወዳእታ እንደውም እዞም ናይ መቐለ ዩኒቨርሲቲ መምህር ሓደ ግዜ እንታይ ይብሉስ ኤርትራ ዝተገንፀለት ብደቃ ኣብ ኢትዮጵያ መራሕቲ ኢትዮጵያ ኣራት ኪሎ ደቃ ስለ ዝኣተው እዮም ይብሉና። እዚ ባዕሉስ ከመይ ኢኻ ትሪኦ ንስኻ ማለት እየ? ፅቡቅ እኳ ርስዕኽዋ ጥያቄ ነብራ። እንታይ መስልካ ኤርትራ ትገንፀለትሉ ኣገንስት ኩሉ ኣብ ዓለም ድና ኣሰራርሓ ብደያኽድ መንገዲ እዩ። እቲ ንኣፍሪካ ቻርተር ተረኻዩ ሃምዚ ዓይነት ነገር የለ። ሸዓውቲ ናይ ምግንፃል እንትን ትበሎ በተለይ ምስቲ ባሕሪ ትተሓዙ እንትን ኣፍሪካውያን ኩሎም እዮም ትቆጥዑ። ኩሎም ኣብ ናይ ናይጀርያ ብዙሕ ጋዜጣታት ተሓትሞም እዮም። ባይ ዘ ወይ ብፍፁም እንድግፎ ነገር ኣይኮነ ይድብል። ዓለም ኩሉስ በቃ ድድግፎ ነገር ኣይነበረ፣ ምንም ግራውንድ ኣይነበረ ማለት እዩ። ሕዚ ትግንፀል ላኻዮ ሃምዶኻዮ ሕገ መንግስቲ ኣይነበረ። ኦልሬዲ ግዜያዊ መንግስቲ እዩ። እንታይ ማለት እዩ እዚ? ካብኡ ድድሓር ካብ ድመፅ ሕዚ ሓደ ሕጋዊ ዶክመንት ናይ ኤርትራ ምግንፀል ድሕደልካ ሕዚ የለይ። ባይ ዘ ወይ ኣብ ኢትዮጵያ የለይ ኦፊሻል ማለት። እቲ ሕጊ ገብሮም ዝወሰድዋ ማእዝያ ኣብታ ኢትዮ ኤርትራ ድሕር ኢትዮ ኤርትራ ዝኾነ ነጎሽት ገብሮም ኣግሪመንት ኣልጀርስ እዎ። እታ ኣልጀርስ ሕዚ እታ ክሌም ትልዓላ። ግን እታ ኣልጀርስ ባዕሉ ጦርነት ካፍቱ ኣፍርስዋ እዩ። Which is ሕዚ ኤርትራ ባይ ዘ ወይ ብማንኛውም መንገዲ እንድሕር ርኻዮ ሕጋዊ ክኾን ኣይኽእል እዩ ማለት እዩ። ምንም ሕጋዊ መስርሕስ የለይ፣ ምንም ኦልሞስት። ቅድሚቱ ለተረኻዮ ኣብ ታሪኽ እተን ወደባት ብተፈላለየ ግዜ ይሕዝወን፣ ማለት እንግሊዝ ሕዛታ ትፈልጥ፣ ድቓርኦም ላ ብተፈላለየ ግዜ ሕዞሞ ይፈልጡ፣ ኣብ ቱርክ ሕዛታ ትፈልጥ። ግን እተን ወደባት እዮም ድሕዙ፣ ንኤርትራ ሙሉእስ ኣይኮነ እዩ። ሕዚ እተን ወደባት ይሕዝ ዶ፣ ግን እቲ ንጉስ ኣብዚ ኖ ዓመፀ ይፈጥር ብሎም ብነፃ እዩ ዝጥቀም። ብነፃ ኢኻ ትጥቀም ማለት። ብመጀመርያ ማእዚ ምፋል ትጀምሩ። ብኦም እዩ ባይ ዘ ወይ ኦፊሻሊ ሻዕብያ ካብ ድመፀ እዩ እንትን ዓርሱ። ኦኬ፣ እናዛዘምና ስለ ዝኾንና ሕዚ ኣብ ትግራይ ኣብ ሰዓት እዚ እናተዘራረብናሉ ኣብ ዘለናሉ ሰዓት ከም ትሪኦ መናእሰይ እናተገፈፉ ናብ ሱዳን ይሽየጡ ኣለዉ። መናእሰይ እናተገፈፉ ብግዴታ ባዕሎም ከይፈቐዱ ናብ ስራሕ ምስ ወፁ ወይ ዕለታዊ ስራሕቶም ክተግብሩ ምስ ወፁ ወለዶም ከይሰምዑ ካልኦት ካልኦት ነገራት ብዘይፍቓዶም እናወሰዱ ናብ ሱዳን ይሸጥዎም ኣለዉ። ምስ ኣልቡርሃን ወጊኖም ኣንጻር እዚ ሒሜትን ወይ ድማ ሓምዳን ዳጋሎ ዝበሃል የቃልስዎም ኣለዉ እና ይሸጥዎም ኣለዉ ማለት እዩ። ብካልእ ኣበሃላ ትግራይ ሰላም ንኸይትኸውን እዮም እዩ ዝስራሕ ዘሎ። ብሓፈሻ ምስ ኢትዮጵያ ዝነበራ እንታይ ሽሙ እውን ዲስኢንቴግሬት ናይ ምግባር ስራሕቲ ይስርሑ ኣለውና። ከም መውፅኢ ምእንታን ክኾነና ሕዚ ኣብ ትግራይ ዘሎ ኤግዛክት ከመይ ኢኻ ትርድኦ፣ ንመናእሰይ ድማ ከም መልእኽቲ እውን ብዘለኻዮ ክትሕልፍ ኢኻ ማለት እዩ። እወ፣ ብጣዕሚ ድሕዝን ባይ ዘ ወይ ሕዚ ድንሆ ኩሉ ድግበርሎ ብጣዕሚ መሕዘኒ እዩ። ሕዚ እቲ ዓብዪ ነገር እንታይ ይመስልካ? ምስ TPLF ተሰልፍካ ድኽፈል መስዋእቲ ትራሽ እዩ። በቃ ምንም ክኾንስ ኣይኽእል እዩ። ምክንያቱ ኦልሬዲ እቲ መስመር ኣብ ካሊእ ድበቆለ ድካሊእ ዳገልግል ስትራቴጂክ መልክዕ ደይብሉ ስለ ዝኾነ ማለት እዩ። እቲ ዋና ነጥቢ እዚ እዩ። እቲ ካልእ እንታይ እዩ? ሕዚ እቲ ህዝቢ ሕሰቦ እንግዲህ ኣብ ትግራይ ብታሪክ ኣብ ታሪክ ኣብ ኢትዮጵያ ታሪክ ኩሉ ምባል ትኽእልስ ብሓይሊ ትወስዱ እነታት ላተማህለላ ላትገፈፉ ምናልባት ዲ ናሽናል ሰርቪስ ምሃብ ሃምዚ ዓይነት ነገር ናውዕል መልክዕ ክህሉ ይኽእል ናብ ኢትዮጵያ ደረጃ ማለት። ግን እዚኦም ግን እንዳበይ እዮም ላኹ ይሽየጡ። ባይ ዘ ወይ ሰብስ ይሽየጥ ሃም ማቴሪያል ቢኮዝ እታ መስመር ሰብ ተኮር ኣይኮንቲ፣ ኔሽን ተኮር ኣይኮንቲ፣ ድኦም ታገልግል ድግብፅ ያ ስትራቴጂክ ጥቕማ። ሕዚ ተረኣኻዮ ብጣዕሚ ድሕዝነካ ባይ ዘ ወይ ማለት እንታይ ይገብሩ? መሬት ሽሕ ዝኾኑ ገባራት ኣልዕሎም እቶም ታጋይ ብሎም መሬት ይህብዎም፣ ድሓር ኮይዶም እንትን ይገብሩ። ሕዚ ምስቲ ህዝቢ ጠቕላላ ምፅላእ ትፈልጦ ባይ ዘ ወይ እቶም ሎጂስቲክ ሚሊተሪ ሎጂስቲክ ዝበሃሉ ኩሎም ካብ ትግራይ ወፅኦምስ ኣብ እንትን እዮም፣ ኣብ ደንበር እዮም እኒአው። ወይ ናብ ሱዳን ዝቐረቡ ይኾኑ ወይ ከዓ ናብ ኤርትራ ዝቐረቡ ይኾኑ ማለት እዩ። ሕዚ ከዓ እዞም ኩልቶም ኩሉ ግዜ ሓብሮም እዮም ዝሰርሑ ምስ ሻዕብያ ማለት እዩ። እታ ሚሽኖም ለ ሃሙ እዩ። ግን እቲ ዓብዪ ነገር እንታይ እዩ? ኢትዮጵያ ብጣዕሚ ዓባይ ዓዲ እያ ካብ ንገልፆ ንላዕሊ ማለት እዩ። ሕዚ ኩሎም ናይ ዓለም ፖለቲካል እና መንግስታት ወይ ዓለም ማእኸላት ወኪል ኣብ ኣዲስ ኣበባ እኒአው ኩሎም ማለት እዩ። እዚ ዓብዪ ናይ ዲፕሎማሲ ሓይሊ እዩ። ሕዚ ሰብ እዚ ኩሉ ውሽጢ ዝገብሩ ለይወስ ምንም ሃም ደይኮነ እቲ ወጣት ክርድኦ እነዎ። ባይ ዘ ወይ ምንም ድፈጥርዎ ነገር የለ፣ ያው ሙማት እዩ። ድሕሪ ሙማቶም ያው ይሓልፍ። ብጣዕሚ እዩ ድሕዝን። ግን ድምንታይ ይሞቱ? ድምንታይ? ፎር ነሲንግ ማለት እዩ። መንገዱ ስሕተት እዩ። ሕዚ ብዙሕ ሰብ እንታይ ይመስሎ ባይ ዘ ወይ ኣብ TPLF እንሆ ወይ ኣብ ትግራይ እንሆ ሽግርስ ና ጋቨርናንስ ናይ ጉድ ጋቨርናንስ ስሕተት ይመስሎ። እዚ መልካም ኣስተዳደር ዝበሃል ወይ ከዓ ና ኣድሚኒስትሬቲቭ እሱ ኣይኮነ። ባይ ዘ ወይ ዋላ ሰብ ተቃየርካ እታ መስመር እንድሕር ደይበተኻያ ምስቲ ነባራዊ ኩነታት ድምጥን ፖለቲካል ፕላትፎርም እንድሕር ሓድስ እቲ ናይ መጀመርያ ጥፍኻ እንድሕር ደይ ኣምፃኻ ማንም ልሂቅ ይምጣ ማንም ኣፍታ መስመር ኮይኑ ትግራይ ካድሕና ይኽእል እዩ ካልምዕ ኣይኽእል እዩ። ኢምፖሲብል እዩ ባይ ዘ ወይ። ምናልባት ለለምዐ ድመሰለና ተኾነ ኣብቲ ጉልባብ ውሽጢ ኮይና ኣብ ማእኸል ስልጣን ሕዛ ስለ ዝነበረት እዩ። ካብኡ ካብ ድወፀት ግን ዳይናሚክ እዩ በቃ ጦርነት እዩ በቃ ኣብ ጦርነት እዩ ድነብር ማለት ካልእ መንገዲ ክህልዮ ኣይኽእል እዩ። ሕዚ ምስዚ ዓይነት ሓይሊ ምትሕብባር ጥቕሙስ እንታይ እዩ? ሞት እዩ ባይ ዘ ወይ። በቃ እታ ጉድኣታ ሞት እያ፣ ጥቕማ ዚሮ እያ። እዚ ከዓ እቲ ሞት ብዙሕ ነገር እዩ ሓብሩ ደጥፍእ፣ እሴት ሓብሩ ያጥፍእ፣ ሃብቲ ያጥፍእ፣ ሪሌሽንሽፕ ነካ ምስ ስትራቴጂክ ሕውነት ምስ ካልኣት እሱ ያጥፍእ፣ ተጠርጣሪ ይገብረካ ባይ ዘ ወይ። ካብ ኩሉ እንትን ከዓ ኣጉል ኢኻ ትተርፍ። ሕዚ ፖለቲካሊ እንድሕር ፍሬም ገብርካዮ ናይ ትግራይ ኣበይ እዩ ማእኸሉ? ኣብ ማእኸል ዓዲ እዩ በቃ ኣብታ ናይ ዓዲ ፋውንዴሽናል እዩ። እቲ ጂኦግራፊክ ኣይኮነ፣ ጂኦግራፊ ጫፍ ይኾን ይኽእል ግን ፖለቲካሊ ግን ኣት ዘ ሰንተር እዩ። ኣት ዘ ሰንተር መኣዝ እዩ ድኾን? ወን ናይ ትግራይ ፖለቲካ ኣብ እሴቱ እንድሕር ዓርፉ እዩ። ግን ናቲ እሴት ፀላኢ ኮይኑ ናቲ ህዝቢ ፀላኢ ማለት ኮይኑ ድፈጥሮ ነገር የለይ፣ ያው ጥፍኣት እዩ። ብጣዕሚ እዩ ደሕዝነካ። እቶም ወጣታት እዚ ትረድኦም ብፍፁም ከምዚ ዓይነት ናብ ሰይጣናዊ እንትን ከይሳተፉ እየ ኣነ ድምዕድ፣ ያው ርዱእ ስለ ዝኾነ ብለ። መርሓባ ታፈረ ሕሉፍ፣ ኣብ ስቱድዮና ተረኺብካ እዋናዊ ዛዕባታት ኣልዒልና ንሓሳባትካን ግዜኻን ስለ ዝሃብካኒ ከመስግነካ ይፈቱ። ታንክ ዩ። ኣነ ብጣዕሚ እየ ደመስግን ስለ ድጋበዝኩምኒ። ኣብ ምክትታል ኢሂን ምሂን ኢኹም ነይርኩም ክቡራት ተኸታተልቲ። ናይ ሎሚ ኢሂን ምሂን ጋሻና ታፈረ ሕሉፍ እዩ። ታፈረ ሕሉፍ ኢንጂነር እዩ፣ ተንታኒ ፖለቲካ እውን እዩ። ናይ ሎማዓንቲ ኣብ ዝተፈላለዩ ዛዕባታት እናልዓልና ኢና ነዕልል ነይርና። ጽቡቓት ሓሳባት ረኺብኩም ትኾኑ ኢለ ተስፋ ይገብር። ጌታቸው ኣለሙ ምሳኹም ነይረ። ኣብ ቀጻሊ ብኻልኦት መደባት ምስ ካልኦት ኣጋይሽ ክሳብ ንራኸብ ኣብ በብዘለኹሞ ሰላም ክኾንኩም ትምኒትና እዩ።